ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ኣብዛ ቪድዮ እዚኣ ካብ መጀመርያ ከጠንቅቐኩም ብርትዕ ዝበለት ቪድዮ እያ። ኣዝዩ ኣገዳሲ ሓበሬታ እዩ ዘለዋ። ምናልባት ንለውጢ ዘይተበገስካ ወይ ከዓ ፅምኣት ናይ ለውጢ ተዘይብልካ ከሕርቐካ ዝኽእል መልእኽቲ ክህልዎ እዩ። ብርግፅ ድማ ንለውጢ ዘይትደሊ ተኮይንካ ከይትሪኣ ወይ ከይትርእይዋ እውን ይምዕደኩም። ምክንያቱ ንዓኻ ደስ ዘብል ወይ ከዓ ሞቲቬት ዝገብረካ ወይ ኣጆኻ ፅቡቕ ኣለኻ ዝብለካ ኣይኮነን። ጌጋታትካን ጉድለታትናን ዝነግረና ቪድዮ እዩ። ጉድለታትካ ክትእርም፣ ፀገማትና ብኮታትና ክንዕሪ ንደሊ ተኮይና ግን ንኩልና ተድሊ ቪድዮ እያ። ላይክ ግበርዋ ፕሊዝ፣ ክሳብ መወዳእታ ተኸታተልዋ። ብርትዕ ዝበለ ቋንቋ ክህልዋ እዩ። ብዕላማ ድማ እዩ። መድሃኒት ጥዑም የለን። ደስ ከይብለካ ከሊ መድሃኒት ግን ሕማምካ ዘሕውየካ ክሳብ ዝኾነ ክንወስዶ ኣለና። ንደገ ዘለና፣ ኣብ ስደት ንዘለና ድማ እታ ዝበርትዐት ቋንቋ እያ። ንስምዓያ። Let's go. It's going to be extremely harsh, but you need to hear it. The only way you can make a change in this world is through influence or money. And if you have neither, then shut the up and save yourself first. And once you save yourself, So እንታይ ይብል ኣሎ? መጀመርያ ኣብዛ ዓለም እዚ ለውጢ ከተምፅእ ተድሊ እንተኮይንካ ክልተ ኣገደስቲ ነገራት ኣለዉ። እዚኣቶም እንተዘይብልካ ድማ ኣፍካ ዓፂኻ ጥፍኣለይ ይብለካ ኣሎ። ስለምንታይ? ንስኻ ክትቅይሮ እትኽእል ኣብዛ ዓለም የለን። እዘን ክልተ ነገራት ለውጢ ኣብ ዓለም ከተምፅእ ተደሊኻ ክልተ ነገራት እየን። ኣስተውዕሉለን። እታ ሓንቲ ገንዘብ እያ ይብለና ኣሎ፣ እታ ካልኣይቲ ድማ ፅልዋ እያ። ክልተ እዚአን እንተዘይብልካ ኣብ ዓለም ለውጢ፣ ዓቢ ለውጢ ከምፅእ ኢልካ ኣይትሕሰብ፣ ግዜኻ ኣይተባኽን። ምክንያቱ መጀመርያ ነብስኻ ኣድሕን። ነብስኻ ምስ ኣድሓንካ ድሕሪኡ ንስምዓዮም ኣብ መወዳእታ ኮንክሉድ ክገብረልኩም ኣነ። It's very, very powerful. Change in this world is through influence or money. And if you have neither, then shut the up and save yourself first. And once you save yourself, then save your family. And once you save your family, save your friends. And once you've done that, save your community. And if you have checked off all of those boxes, then and only then you can hear about the current events in the news and actually make an impact. But until you've done all of that, stop arguing about useless stuff that you will have no change, no effect on. So መጀመርያ ክትገብሮ ዘለካ ንነብስኻ ከየድሓንካ ንኻልእ ከተድሕን ኣይትኽእልን ኢኻ። እዚኣ ዘረባ እዚኣ ኤክስትራ ለቨል ኣብ ሕብረተሰብና ክንከይድ ንኽእል ኢና። መጀመርያ ኣብ ስደት ኮይንካ ትሪኣ እንተለኻ ኣብ ስደት ኢኻ ዘለኻ። ስለዚ ኣቦኻ ወይ ኣዴኻ ከናግፈካ ኣይኮነን፣ ንስኻን ህይወትካን ኢኹም። ስለዚ ንስኽን ህይወትክን፣ ህይወትካ ከተድሕን ክትክእል ኣለካ። ብኸመይ? ስራሕ እንተለካ ኣብ ስራሕካ ክትነፍዕ ክትክእል ኣለካ። ምኽንያቱ ንድሕሪት ዘገማጥል ከይህልወካ ክእል እዩ። ሓወላ ዝመፀካ እንተሎ ክቕፅል ኣይክእልን እዩ እዚ። ስለዚ መጀመርያ ነብስኻ ኣድሕን። ነብስኻ ከየድሓንካ መብዛሕትኡ ሰብ ኣብዚ ኣብ ሶሻል ከሎ መንግስቲ እናደገፎ ከሎ እዩ ኣብ ሶሻል ሚድያ መፂኡ ንሰብ ክእርም ንሰብ ክምህር ዝፍትን ዘሎ። መጀመርያ ነብስኻ ኣዕሪ፣ ነብስኻ ኣድሕን፣ ስድራኻ ኣድሕን። ድሕሪ ነብስኻ ስድራኻ ኣድሕን። ስድራኻ ማለት ደቅኻ፣ ሓዳርካ ፅቡቅ ጌርካ እለ። ንዑ ምስ ኣለኻ ኢኻ ኣብ ካልእ ክትከይድ ትኽእል። የሕዋትካን ንቀረባኻን የሕዊ። ምኽንያቱ ሰብ ንነብሱ ከይረድአ ንባዕሉ ከይተምሃረ ንነብሱ ለውጢ ከይገበረ ንካልኦት ለውጢ ክገብር ይደሊ። ካልኣይ ድማ እቶም ንሰምዖም ዘለና ሰባት፣ እዚኣ ንዓይ እውን ሓዊስካ እያ። እቶም ንሰምዖም ዘለና ሰባት ኣብ ህይወትና ንሕና ንደልዮ ዘለና ዝበፅሑ ክኾኑ ይኽእሉ ኣለዎም። ኣነ ናይዚ ወዲ እዚ ኢማን ጋዚ ይበሃል። ናይዚ ቪድዮ ከምፅኣልኩም ከለኹ ንሱ ኣብ ንእስነቱ ማልቲ ሚልዮኔር ክኸውን ዝኸኣለ ዕዉት ብቁጠባን ኣብ ህይወቱ ድማ ብጥዕንኡ ብካሊእ ይኹን ብዙሕ ተመራፂ ነገራት ዘለዎ እዩ። ስለዚ ዘረባ ናቱ ተሰሚዕና ከምኡ ክንከውን ንኽእል ኢና። ሓደ ሰብ ግን ኣብ ህይወቱ ወላ ሓደ ደይበፅሐ ንዑ እንተሰሚዕካ ኤግዛክትሊ ኣብቲ ንሱ ዝበፅሖ ክትበፅሕ ኢኻ፣ ኣብ ወላ ሓደ ማለት እዩ። ስለዚ ኮለል ከይበልካ ግዜኻ ከየባኸንካ ኣብ ሚድያ ናብ ገለን ኮለል ከይበልካ ነብስኻ ኣድሕን፣ ድሕሪኡ ስድራኻ ኣድሕን፣ ድሕሪኡ ቤተሰብካ ኣድሕን፣ ድሕሪኡ ዓለም ከተድሕን ክትብገስ ትኽእል ኢኻ ይብለና ኣሎ። እዛ ዝብላ ዘሎ ብትርር ዝበለት ቋንቋ ክትሰግረልና እያ። ኣብ ነፍሲ ወከፍና ድማ ክትመፅእ እያ። ላይክ ግበርዋ፣ ተኸታተልዋ። I know ብዙሓት ቆለጭለጭ ከተብለኩም ከም ትኽእል፣ ከተብለና ከም ትኽእል፣ ምኽንያቱ ሓቂ ዝነግረና ስለ ዘይንፈቱ። Negative. So ናብ ፓትሪክ I don't know why negative people always find each other. Always. Complainers, they always find each other. The people that work out find each other. The people that want to change their lives find each other. So what does this mean? If you were to take inventory of the five people you spend the most time with right now, if they complain all the time, it's because you're a complainer. You're choosing that environment. This is one of the most transparent፣ ኣዝዩ ግሉጽነት ዘለዎ፣ ሓቅነት ኣብ ሓሶትን ኣብ ሸፈጥን ዝተመርኮሰ ዘይኮነ ኣብ ነብስኻ ዝተመርኮሰ ዘረባ እዩ ዝበና ዘሎ። መብዛሕትኡ ግዜ ኣብ ትዕዝብተይ ኢሉ ሰባት ንዕዖም ዝመስሉ እዮም ኣብ ከባቢኦም ዘለዎ። ብኻልእ ኣዘራሪባ መሓዙትኪ ወይ ኣዕሩኽካ ኣማረርቲ እንድሕር ኮይኖም ኣማራሪ ስለ ዝኾንካ ኢኻ ምስኦም ዘለኻ። ህኩያት ተኾይኖም ህኩይ ስለ ዝኾንካ ኢኻ ምስኦም ዘለኻ። እንተዘይትኸውን ካልእ ሰብ መናዳኻ ምስ ካልእ ምሃለኻ። ዘይጽዕሩ እንተኾይኖም ዘይትጽዕር ስለ ዝኾንካ ኢኻ። ዘይተምሃሩ እንተኾይኖም ስለ ዘይተምሃርካ ኢኻ። ብኻልእ ኣዘራርባ እቶም ኣብ ዙርያኻ ዘለዉ ሰባት ንዓታቶም ክተማርር ክትጸልእ ትውዕል ተኾይንካ ካብኦም ዝፍለ ኣተሓሳስባ የብልካ። እንተዝህልወካ ከማኻ ዓይነት ሰባት ኣብ ዙርያኻ ክህልዉ ምኻሉ። ምኽንያቱ ሰባት ኩሉ ግዜ ኢሉ ንዕኦም ምስ ዝመስሉ ሰባት ክራኸቡ ወይ ኣብ ዙርያ ምስኦም ዝመስሉ ስለ ንረኽቦም ኢና ይብል ኣሎ። ኦኬ፣ ኔክስት ክንከይድ ኢና። ናይ ኣፍሪቃ ቁጠባዊ ዕቤት ዘገድሰካ እንተኾይኑ እዚ መልእኽቲ እዚ ስምዓዮ። መጀመርያ ገንዘብካ ኣብ ስቶክ ማርኬት ኢንቨስት ግበሮ ንክዓቢ። ምኽንያቱ ኣብ ባንኪ ኮፍ ኢሉ ዘሎ ገንዘብካ ባንኪ ዝጥቀመሉ ዘሎ ንኤውሮጳን ኣሜሪካን ድማ የማዕብለሉ ኣሎ። ቁጽሪ 2፣ ንኣፍሪቃ ክጠቅም ዝኽእል ክእለትን ፍልጠትን ንኽንሕዝ ክንብገስ ኣለና። ቢዝነስ ክንመሃር ክንክእል ኣለና። ሎሚ እንተተማሂርና ኣብዚ ምዕቡል ዓለም ኢና ድማ ንኣፍሪቃ ክንጠቕማ ንኽእል። ቁጽሪ 3፣ ኣብ ኣፍሪቃ ንሃንጾ ቢዝነስ ወይ ይኹን ካልእ ትካል መደብ ክህልወና ክኽእል ኣለዎ። ነዚ ንኽንገብር እቲ ኣብ ስቶክ ማርኬት ከምኡውን ኣብ ክሪፕቶ ኢንቨስት ንገብሮ ዘለና ጽባሕ ንግሆ ሒዝና ከይድና ኣብ ኣፍሪቃ ኢንቨስት ምግባር ህይወት ናይ ኣፍሪቃ ክንቅይር ንኽእል ኢና። ነዚ ንምግባር ግን ሎሚ ስጉምቲ ወሲድና ክንመሃርን ስጉምቲ ክንወስድን ክንክእል ኣለና። ነዚ ዝሕግዝ ኮርሳት ድማ ኣለና። ተጠቐሙሉ ይብለኩም። Thank you very much. Let's go. Just took half the money. እዚኣ ሕጂ ንሪኣ ቪድዮ ናይ ቱፓክ ሻኩር፣ እወ ሰሚዕኩም ኣለኹም፣ እቲ ዝዓበየ ራፐር ኣብ ታሪኽ ዝበሃል ናቱ ዘረባ ከማርር ከሎ ዝተዛረቦ ክንሰምዕ ኢና። If the churches took half the money that they was making and gave it back to the community, we'd be all right. If they take half the buildings that they use to praise God and gave it to motherfuckers who need God, we'd be all right. ብዛዕባ ቤተክርስትያን ይዛረብ ዘሎ። እቲ ቤተክርስትያናት ናትና ይብል ኣሎ ከም ጸሊም፣ ከም ጸለምቲ እቲ ቤተክርስትያናት ናትና ኩሉ እቲ ዘለዎ ገንዘብ ናብቶም ናብኡ ዝመላለሱ ህዝቢ ምስኦም ሼር እንተዝገብሮ ነይሩ ደሓን ምኾነ፣ ኣብዚ ድኽነት እዚ ኣይምወደቕናን። ኩሉ እቲ ዘለዎም ገዛውቲ ነቶም ዝግልገሉሉ ዘለዉ ህዝቢ ከማቕል እንተዝኽእል ነይሩ ኣብ ከምዚ ሽግር ኣይምወደቕናን። ስለምንታይ ከምኡ ብል ዘሎ ንስማዮ። We be all right. Have you seen some of these goddamn churches lately? It's ones that take up the whole block in New York. It's homeless people out here. Why ain't God letting them stay there? Why these niggas got gold ceilings and shit? Why God need gold ceilings to talk to me? Why do God need colored windows to talk to me? Why God can't come where I'm at, where he sent me? This is so powerful. ቤተክርስትያናት ናትና ኩሉ እስከ ንርኣዮ። መብዛሕትኡ ግዜ ጽቡቕ ቬትሮታት ዘለዎ፣ ጽቡቕ መናጽፍ ዘለዎ፣ ጽቡቕ ዝተወቃቀበ ቦታታት ዘለዎ እዩ መብዛሕትኡ ቤተክርስትያናት። And guess what? ቤተክርስትያን ማለት ቤት ክርስትያን ሰዓብቲ ክርስቶስ ዝኸድሉ ቦታ ማለት እዩ ትርጉሙ። እቲ ክርስቶስ ግን ክውለድ ከሎ ዝቕበሎ ገዛ እውን ኣብ ገዛ እውን ክውለድ ዘይከኣለ ኣብ መብልዒ ማል ዝተወለደ ክርስቶስ ኢና ንዛረብ ዘለና። ሙሉእ ህይወቱ ድማ ኣብ ቪላታት ዘይሰፈረ ክርስቶስ ኢና ንዛረብ ዘለና። ስለዚ ነቲ ክርስቶስ ንምምላኽ ዘሎ ቦታታት ክንሪኦ ከለና ክርስቶስ ኣብ ህይወቱ ክነብር ከሎ ከም ሰብ ክነብር ከሎ ዘይረኸቦ ነገራት እዩ። ብኻልእ ኣዘራርባ እቲ ቤተክርስትያን ካብ ክርስቶስ ዝረሓቐ ኣካይዳ እውን ኣለዎ። እዚ ሕጂ ምስ ቤተክርስትያን ክንባስ ኢለ ኣይኮንኩን። ዋይ እቶም ክርስትያን ይብል ኣሎ ንሕና እቶም ቤተክርስትያን ዝመላለሱ ሰባት ኣዝዮም ድኻታት እዮም። እቲ ቤተክርስትያን ግን ንዖም ዘንፀባርቕ ዘይኮነ ገዛውቶም ይኹን ህይወቶም ገሊኦም ሆምለስ እዮም፣ ገዛ እውን የብሎምን። ስለምንታይ እቲ ኣምላኽ ብቬትሮን ብዕምባባን ኣብ ዝጌፀን ኮይነ ከምልኾ ዝፅበየኒ ኣብቲ ዘለኽዎ ዘይመፀኒ እዩ ዝብል ዘሎ። የስ ኣምላኽ ኣብ ኩሉ እዩ ዘሎ። ቱፓክ ኣይተጋግየን። እቶም ንቤት ኣምላኽ ነመሓድር ኣለና ዝብሉ እዮም ነቶም ህዝቦም ዝተጋገዩ። ነዚ ንኸንፀባርቕ ኢሉ ይዛረብ ዘሎ። እንድሕር እቶም ምእመናን ናብቲ ቤተክርስትያን ክኸዱ ዝስከፉ እንድሕር ኮይኖም ርስሓቶምን ኣካላቶምን ህይወቶምን ናብቲ ቤተክርስትያን ንክኣትዉ ነቲ ቤተክርስትያን ዝፅይቕዎ እንተኮይኖም guess what? ቤተክርስትያን ኣይኮነን እዚ ቦታ እዚ። ነቶም ህዝቢ ዝውክል ቤተክርስትያን ኣይኮነን። ገለገለ ቤተክርስትያን ክትኣትዎ ትፈርህ ኢኻ። ኣዝዩ ፅቡቕ ስለ ዝኾነ ኣዝዩ በለጭለጭ ስለ ዝብል ከይተርስሖ ትፈርህ ኢኻ። ኣነ እኳ ኣይፈርህን እየ፣ ሓቂ ፅሩይ ስለ ዝኾንኩ ወይ ፅሩይ ክዳን ስለ ዝኽደን። ክንደይ ሰባት ግን ምስ ኣምላኽ ርክብ ዘለዎም ኣብ ግዳም ሓደር ኣብ ሕማቕ ሽግር ዘለዉ ናብቲ ቤተክርስትያን ኣትዮም ኮፍ ክብሉ ነቲ ቤተክርስትያን ከየርስሕዎ ይፈርሁ። ክርስቶስ ግን ንሳቶም እዮም ዘድልይዎ ነይሮም፣ ንዓታቶም ኢሉ እዩ መፅዩ፣ ንኹልና እውን ማዕረ እዩ ዝርእየና ነይሩ። ብኻልእ ኣዘራርባ ዘረባ ናቱ እቲ ቤተክርስትያናት ዘሎ ካብቶም ክርስትያን ወይ ከዓ ካብቶም ንክርስቶስ ዝፈትዎም ሰባት ዝረሓቐ ኮይኑ ወይ ድማ ብግምጣል ረእይዎ እቲ ቤተክርስትያን ነቶም ህዝቡ ክረድእ ዘይብገስ እዩ ዝብል ዘሎ። ስለምንታይ ነቲ ዘለዎ ሃብቲ ነቲ ዘለዎ ሪሶርስ ነቲ መንደቕ ናቱ መመሊሱ ዘብለጭልጭ ቦያ ካብ ዝለኽዮ፣ ናብቶም ህዝቢ፣ ናብቶም ዘይብሎም፣ ናብቶም ጽጉማት ኢንቨስት ዘይገብሮ፣ ንዓታቶም ክሕግዝ ዘይብገስ፣ ህይወቶም ክቕይር ዘይብገስ፣ ገዛውቲ ብዙሕ እንተለዎ ንዓታቶም ዘይህቦ ንሶም ክካረይዎ፣ ወይ ድማ ነቲ ዘለዎ ሃብቲ ንዓታቶም ህይወቶም ክጸሉ ኣብ ዝኽእል ከዋፍሮ ዘይብገስ። ነፍሲ ወከፍ ኣብ ቤተክርስትያን ትመላለሱ ዘለኹም ክትሓስብሉ ዘለኩም ነጥቢ እዩ። ንስኻትኩም ብዘብለጭልጭ ክዳን፣ ብዘብለጭልጭ ልብስታት ተዋቒዕኩም እንተለኹም፣ ካልኦት ክርስትያን ግን ዝብላዕን ዝስተን ስኢኖም እንተለዉ ንጋገ ኣለና። ንክርስቶስ ኣይኮናን ንስዕብ ዘለና። ስለዚ እዚኣ ቱፓክ ሪል ነቲ ጸገም ናይ ጸለምቲ ብምርኣይ፣ እቲ ጸገም እቲ ብምርኣይ ዝተዛረቦ ዘረባ ካብኡ ዝመጸ ሓሳባት እዩ። ካብ ዜሮ ተበጊሱ ኣይኮነን ዘማርር ዘሎ። If God wanted to talk to me in the pretty spot like that, why the hell he sent me here then? You know what I mean? That make ghetto kids not believe in God. Why? So that's wrong religion. I believe in God. I believe God put us wherever we want to be at. Then it makes sense that God would put us in the ghetto. That means he wants us to work hard to get up out of here. That means he's testing us even more. That makes sense. It makes sense that if you're good in your heart, then you closer to God. ኣነ ንኣምላኽ ይፈትዎ እየ፣ ፈታዊ ኣምላኽ እየ። ኣነ እውን፣ ንሱ ከምኡ ይብል ኣሎ፣ ኣነ እውን። ኣምላኽ ኣብ ዝኾነ ቦታ ከውርደና ከሎ ብዕላማ እዩ ዘውርደና ዘሎ። መልእኽቲ ስለ ዘለዎ፣ መደብ ስለ ዘለዎ፣ ካብኡ ክንወፅእ ስለ ዝደልየና። እቲ ቤት ኣምላኽ ግን ስለምንታይ ንኸምኡ ዘይሕግዘኒ? ኣምላኽሲ ኣብ ቬትሮታትን ኣብ ቪላታትን ዝደልየኒ ነይሩ፣ ኣብኡ ምፈጠረኒ ነይሩ። ኣብቲ ዘለኽዎ ከለኹ እዩ ዝደልየኒ ዘሎ። ስለዚ እቶም ኣብ ቤት ኣምላኽ ንመላለስ ዘለና፣ እቶም ቤት ኣምላኽ ነመሓድር ዘለና፣ ኩሉ ግዜ ሓንጎልና ንኽፈቶ። ንመን እዩ ዝእንግድ ዘሎ እቲ ቤተክርስትያን? ንቤተክርስትያን ክነቅፍ ኢለ ኣይኮንኩን ገይረያ፣ ኣስተውዒልና ንኽንሓስብ እዚኣ ዘረባ እዚኣ ስምዕ ምስ ኣበልኳ ስለ ዝተንከፈትኒ እያ። ኔክስት ንሰምዓ፣ it's very, very powerful። ናብ ኣምላኽ ከይንበኣስ፣ ምስ ቤት ኣምላኽ ከይንበኣስ ንዶክተር ማይልስ ክንሰምዕ ኢና። ሓደ ካብተን ዝበለጸ ዘረባ ናቱ። Whatever you mismanage, you will lose. That is powerful. That's why management is so important in this process. Whatever you do not manage, you lose. In other words, God will never give you what you pray for. He will only give you what you can manage. ኣብ ህይወትካ ንዝተዋህበካ ጸጋ ከተመሓድሮ እንተዘይክኢልካ፣ ናይ መዓልታት ሕቶይ ከተጥፍኦ ኢኻ ይብል ኣሎ። ስለዚ ዝኾነ ጸጋ፣ ጥዕና ድዩ፣ ኣካላትካ ድዩ፣ ርእስኻ ድዩ፣ ቤተሰብካ ድዮም፣ ስድራ ቤትካ ድዩ፣ ዘለኻዮ ቦታ ድዩ፣ ወረቐትካ ድዩ፣ ብዘየገድስ ረኺብካዮ ዘለኻ ጸጋ ክትጥቀመሉ እንተዘይክኢልካ ክትከስሮ ምዃንካ ፍለጥ ይብለና ኣሎ። ካልኣይ ድማ ኣምላኽ ንትጽልዮ ንትልምኖን ኣይኮነን ዝበካ፣ ከተመሓድሮ ንትኽእል ጥራይ እዩ ዝበካ። ኣካላትካ ሂብካ ኣሎ፣ ጽቡቕ ጌርካ እንተመሓዲርካዮ ሞር ጥዕና ክበካ ዝኽእል። ነቲ ዝሃበካ ኣካላት ዘይትጥቀመሉ እንተለኻ ፍሉይ ጥዕና ክበካ ማና ካብ ሰማይ ክወርደካ ኣይትጸበ። ግዜ ሂብካ ኣሎ፣ ሓይሊ ሂብካ ኣሎ፣ ርእሲ ሂብካ ኣሎ ክሰርሕ። ንዑ ተጠቂምካ ክሰርሕ ተዘይክኢልካ ግን guess what? ካብ ሰማይ ዘንጠብጥብ ገንዘብ ክበካ ወይ ሽሻይ ክበካ ኣይትጸበ። ምናልባት ኣይህብን ኣይብልን ኣለኹን፣ ግን ኣምላኽ ከኣ ተኣምራትን ትእምርትን ክገብር ኣይደልን እዩ። ኣብ ቅዱስ መጽሓፍ እውን ዘሎ እዩ እዚ። ተኣምራት ዝደልዩ ህዝቢ ኩሎም እቶም ሓጥኣን ሕማቕ ህዝቢ ጥራይ ተኣምራት ዝደሊ። ምኽንያቱ ሰሪሕካ ንኸይትዓቢ በቋራጭ ክትዓቢ ስለ ትደሊ ኢኻ ተኣምራት ናይ ኣምላኽ ትደሊ ስለ ዝብል። You pray for a new house, and God's looking at the apartment that's unkept. So he only gives you what you've proven you could manage. If you mismanage your body, you lose it. If you mismanage your marriage, you lose it. If you mismanage your children, you lose them. If you mismanage your money, it goes away. When you mismanage anything, you lose it. And so in crisis, crisis is a result of mismanagement. And the way you correct a crisis is management. Because if people don't learn to manage, they will keep losing what they receive. So, in general, እንታይ ይብለና ኣሎ? ኣብ ህይወትና ዝተዋህበና ጸጋታት ፈሊጥና ክንጥቀመሎምን ከነመሓድሮም ከነዕብዮም ክሳብ ዘይከኣልና ክንከስሮም ኢና። ኣብ ህይወትና ንኸስር ተለና ጸጋታትና ብጽቡቕ ክንጥቀም ስለ ዘይከኣልና እያ እታ መልእኽቲ ናቱ። ስለዚ stop praying፣ ጸሎት ክትጽልዩ ከለኹም ይብል ኣሎ ዶክተር ማይልስ ኣብ ካልእ ማለት እዩ። ከነመሓድሮ ንንኽእል ጥራይ እዩ። ዘለና ገዛ ዘይንጥቀመሉ እንተለና፣ ተኻሪና ከለና ነቲ ዘለና ገዛ ጽቡቕ ዘይንሕዝ ተኾይንና፣ ናትና ገዛ ንኽበና ንኣምላኽ ኣይንጸልዮ እዩ ዝብል ዘሎ። መጀመርያ ነቲ ዘለና ከነመሓድር ንኽእል። ነቲ ዘለና ገንዘብ ከነመሓድር ዘይንኽእል ተኾይንና፣ ካልእ ገንዘብ ክበና ኣይንጸሊ እዩ ዝብል ዘሎ። ነቲ ዝተዋህበና ኣካላት ከነመሓድር ተዘይክኢልና፣ ካልእ ነገር ክበና ኣይንመነ እናበለ ብኣንክሮ ይዛረብ ዘሎ። እዚኣ ኔክስት ዘላ ነፍሲ ወከፍና ክንገብራ ዘለና እያ። Have what ኣዝዩ ኣገዳሲ መልእኽቲ Every single year I have what I call family legacy meeting, where I bring all my cousins, brothers, aunts, sisters. Like, I bring them all in a room and I teach everybody credit, real estate. I make sure everybody pull up their credit profile. All right, this is what you need to do. This is what you need to do. All right, we're gonna get everybody an LLC. And then we do a family susu with, all right, everybody put up $200 each week. This week, we're gonna take the pot and we're gonna fix auntie credit. Next week, we're gonna take the pot, we're gonna fix Cuzzo credit, right? So now That's hard. we working the money around. All right, Cuzzo, we just fixed your credit this time. We're gonna take you, put you on my LLC. See, let's go get funded. So if you do that, you go get $50,000 to $100,000 in business credit. Now you could take that money and then go invest because you have the information. እንታይ ይብል ኣሎ? ነፍሲ ወከፍ ዓመት ሓንቲ እዋን ኣላትኒ፣ ንሳ ድማ ናይ ስድራ ቤተይ ሌጋሲ ወይ ከዓ ተዘክሮ ናተይ ወይ ከዓ ኣነ ንስድራ ቤተይ ክገብረሉ ዝኽእል ለውጢ ዝብላ ሰሙን እያ። I think I will start this one as well. እንታይ ይብል ንሱ? ከምዚ ናቱ ኦፊሻል መዓልቲ ዳ ይገበርኩላን እምበር ንስድራ ቤተይ እውን ዝፅዕረሉ ነገር እዩ እዚ። So እንታይ እየ ዝገብር? ንኩሎም ንሓትኖታተይ፣ ንኣቦታተይ፣ ንኩሎም ቤተሰበይ የምፅኦም፣ ብዛዕባ ፋይናንስ፣ ብዛዕባ ሪል ስቴት፣ ብዛዕባ ክረዲት ድማ ይምህሮም ይብላ ኣሎ። እዚ ድማ እንታይ እዩ? ከመይ ጌርና ምሕደራ ናይ ገንዘብን ኣወፋፍራ ናይ ገንዘብን ምንጪ ናይ ሃብትን ክንመሃር ንኽእል። ኦፍ ኮርስ ኣብዚ ቻነል እዚ ንኩሉ ሰብ ንዑ እየ ክምህር ዝፍትን ዘለኹ ኣነ። ባት ፕራክቲካሊ ንሰብ ክትሕግዞ እንድሕር ኮይንካ ድልውነት ክህልወ ክኽእል ኣለዎ። ካብ ዜሮ ተበጊሱ ንሰብ ብናፃ ክትሕግዞ ይትኽእል ኢና። ብዙሓት ሰባት ኣብዚ መፂኻ እንተምሃረና ትብሉ። ኖ፣ ክትምሃሩ ተደልዩ ዝምህረሉ ቦታ ኣለኒ። ስለምንታይ ዳ ገንዘብ ጌርካሉ? ብናፃ ዝወሃብ ፍልጠት ሰብ ስለ ዘይጥቀመሉ። ብናፃ እንድሕር ዝተዋህበካ መፅሓፍ ኣይተንብቦን ኢኻ። ብናፃ ንዝወሃበካ ፀጋ ኣይትጥቀመሉን ኢኻ። That's why ክቡር ነገር ንደሊ፣ ክቡር ቫኬሽን ንደሊ። ኣብ ናይ 1000 ኪሎ ሜትር ወይ ከዓ ናይ 1000 ኤርላይንስ ትኬት ቆሪፅና ከይድና ኣብኡ ምስ ከድና ፍልይቲ ፀሓይ እኳ ኣይንርእን ኢና፣ ፍሉይ ቦታ ኣይንርእን ኢና። The same ከም ናትና ኢና ንርኢ። ስለምንታይ ግን? ስለ ዝኸፈልናሉ ግን ኣብኡ ኢንጆይ ንገብሮ፣ ኣብ ጥቃና ንዘሎ ኢንጆይ ንገብር። So እንታይ ማለት እዩ? ንስድራ ቤትካ ክትምህሮም ክትክእል ኣለካ፣ ንደቅኻ ክትምህሮም ክትክእል ኣለካ፣ ንኣሕዋትካ፣ ንቤተሰብካ፣ ንነብስኻ ተማሂርካ እንተለኻ ኣነ ከምኡ እየ ዝገብር። እዚ ኣነ ዝገብሮ ዘለኹ ንስድራ ቤተይ ከርእዮም እየ ዝደሊ። ኦፍ ኮርስ ንዑ በጃኹም ኣይብሎምኒ፣ ኣነ ከምኡ ኣይብልኒ። መፂኻ ሓግዘኒ እንተኢልካኒ ግን you're welcome, I will help you and I help many people በታ ዝኽእላ ማለት እዩ። ልዕለይ ዝኽእሉ ሰባት ልዕለይ ንላዕሊ ክሕግዙ ይኽእሉ። ኣብቲ ኣነ ዝኽእሎ፣ ኣብቲ እዚ ፍልጠት ዝህበኩም ዘለኹ ኣዝዩ ኣገዳሲ። I know that ኪኖ እዚ ክትሓልፍ ግን ስጉምቲ ክትወስድ ተኮይንካ፣ ስጉምቲ ወሲድካ፣ ተበጊስካ፣ ሓላፍነት ወሲድካ፣ ፅዒርካ፣ ሬዲ ኮይንካ ክትመፀኒ ክትክእል ኣለካ። And then I can help you. ስለዚ ነፍሲ ወከፍና ነንፈልጦ ንስድራ ቤትና ክንሕግዝ ኣለና፣ ንኣሕዋትና ንቤተሰብና ክንሕግዝ ክንክእል ኣለና እዩ ዝብለና ዘሎ እታ መልእኽቲ ንሳ እያ። And I hope ኩልና ክንገብራ። ናይ መወዳእታ በዚኣ ክሰናበተኩም እያ። Very powerful message. Denominator for people who are hyper successful is they focus on intention and ignore distraction. The number one common denominator of average people is they focus on distraction and ignore intention. So ኣብ መንጎ ዕዉታትን ዘይዕዉታትን ዘሎ ፍልልይ ቀዳመይቲ ይብል ኣሎ። እቶም ዕዉታት ኣትህቦ ናቶም ኣብቲ ዘዋፅኦም እዮም። እቶም ዘይዕዉታት ግን ዲስትራክሽንስ ካብቲ ዘዕውቶም ኣብ ካልእ ህውተታ ግዜኦም ስለ ዘጥፍኡ ጥራይ እያ ብሕፅር ዝበለ ትምህርቲ ናቱ። እታ ለበዋ ናቱ ኣበይ ተጥፍኦ፣ ኣቓልቦ ናትካ ኣበይ ይኸይድ ዘሎ? ኣብ ዘዕውተካ ድዩ ኣብ ዘይጠቕመካ ነገር? ኣብ መጀመርያ እውን ኢሉና ነይሩ እዩ። ንስኻ ንነብስኻ ከየድሓንካ ንኻልኦት ከተድሕን ኣይትኽእልን ኢኻ። ንነብስኻ ንኸተድሕን ከ ኣብቲ ከድሕነካ ዝኽእል ዲኻ ተተኩር ዘለኻ ወይስ ኣብ ከጥፍኣካ ዝኽእል? ብኻልእ ኣዘራርባ እዚ መልእኽቲ እዚ ክጠቕመና እዩ እንተኢልኩም ክጠቕመኩም ይኽእል፣ እንተዘይደሊኹም ግን ኣይጠቕመኩምን እዩ። እዚ ሓበሬታ እዚ ተፈቲኹሞ ላይክ ግበርዎ፣ ናብቶም ክጥቀሙ ይኽእሉ እዮም እትብልዎም ኣሕዋትኩም ድማ ከተስግርዎ ብትሕትና ይሓተኩም። እዚኣ እያ እታ መልእኽቲ ናተይ። እዚ ቪድዮ እዚ ተሰሚዕኩም ህይወትኩም ተቐይርኩም ጽቡቕ፣ ኣነ ደስ ዝብለኒ፣ ንስኻትኩም ከኣ ደስ ዝብለኩም። ኣብ ካልእ ኣርእስቲ ብኸምዚ ክሳብ ንራኸብ ደሓን ኩኑ እብለኩም። ጸጽቡቑ። ቻው። ልዕሊ 10 ዓመት ኣብ ኤውሮጳ ድሕሪ ምቕማጥ፣ ልዕሊ 50 መጽሓፍቲ ናይ ውልቃዊ ዕቤትን ናይ ቁጠባን ድሕሪ ምንባብ፣ ከምኡ እውን ሰለስተ ናይ ዩኒቨርሲቲ ዲግሪ ድሕሪ ምውሳድ፣ ብዛዕባ ህይወት ዝተምሃርኩዎን ዝፈለጥኩዎን ምኽሪ እዚ ይመስል። መጀመርያ ንሎምን ንጽባሕን ዝኾነካ ፍልጠት ሓዝ። እቲ ፍልጠት ድማ ብዝተኻለ መጠን ብኡ ክትነብርን ክትሰርሕን ጽዓር። እታ ካልኣይቲ ምኽሪ ድማ ገንዘብ ልዕሊ ማንም ነገር ኣገዳሲ እዩ። ስለዚ ኣመጻጽኣ ገንዘብ ጥራይ ዘይኮነስ ኣተሓሕዝኡን ኣዋፍርኡን ክትፈልጥ ክትክእል ኣለካ። እታ ሳልሰይቲ ድማ ንዓኻ ሎሚ ጽባሕ ድማ ንደቅኻ ዝኸውን ገዛ ድዩ ወፍሪ ድዩ ትካል ድዩ ክትገብር ኩሉ ግዜ ክትሓስብ ኣለካ። እዚአን ሰለስተ ነጥብታት እናተመላልኣ ዝኸዳ ነጥብታት እየን። ናብዚ ኩሉ ጉዕዞ ክሕግዝ ይኽእል እዩ ዝበልክዎ ኣነን ብጾተይን ኮይና ዝተፈላለየ ኮርሳት ቀሪብናልኩም ኣለና። እምበኣር ምስ ጉዕዞ ህይወትኩም ይሳነ እዩ ዝበልኩሞ ኣቲኹም ርኢኹም ክትጥቀሙሉ ብትሕትና ይዕድመኩም። ሊንክ ኣብ ታሕቲ ኣለኩም። ኣብ ዝጠዓመኩም ግዜ ወሲድኩም ክትመሃሩሉን ክትዓብዩሉን ድማ ናይ ወትሩ ጻውዒተይ። ናይ መወዳእታ፣ ብዘይ ስጉምቲ ናብቲ ክትከዶ ትደሊ ክትበጽሕ ኣይትኽእልን ኢኻ። Thank you.